ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ወገነይ ዕሰል ሕበር ስበር ወገን ተኣከብ ተሰብሰብ ወገን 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 ተኣከብ ተሰብሰብ ፍልልይካ ናጸብ ተላዘብ ሰላም ንህዝቢ ተመነ ኣኺሉና ኣሎ ትቐነ ዓደይ ብቅዋም ትዳነ ሰዓት ኣኺሉ። ሰላም ክቡራት ተኸታተልቲ ድምፂ ኣሰና፣ ከመይ ትውዕሉ? ኣብ ናይ ሎሚ 25 ሰነ መደብና ፈለማ ልኡኽ ኤርትራ ኣብዚ ሰሙን ናብ ኣዲስ ኣበባ ክኸይድ ምዃኑ ዘጠቓልል ዜና ቀጺልና፣ ንእዋናዊ ዛዕባ ዝምልከት ጽሑፍ ሳክቲዝም፣ ከምኡ ድማ ሶሎሞን ሰንጋል ካብ ሕቡራት መንግስታት ኣሜሪካ ህይወት ኣብ ክልተ ዓለም ብዝብል ኣርእስቲ ዘቕረቦ ጽሑፍ ከነቕርበልኩም ኢና። ፈለማ እምበኣር ዜና በርእስታቱ ክንጅመር። ልኡኽ ኤርትራ ኣብዚ ሰሙን እዚ ኣብ ኣዲስ ኣበባ ከም ዝበጽሕ ኣፈኛ ሚኒስትር ጉዳያት ወጻኢ ኢትዮጵያ ገሊጹ። ምርመራ ናይቲ ኣብ ኣዲስ ኣበባ ዝተኻየደ መጥቃዕቲ ቦምብ ብናይ ወጻኢ ክኢላታት ክድገፍ ምዃኑ ማዕከናት ዜና ኢትዮጵያ ገሊጸን። ሕብረት ኣፍሪቃ ነቲ ኣብ ኢትዮጵያን ዚምባብዌን ዝተኻየደ ናይ ቦምብ መጥቃዕትታት ብምኹናን መግለጺ ኣውጺኡ። ሱዳን ነቶም ተጻባእቲ ወገናት ደቡብ ሱዳን ንምትዕራቕ ሎም ሶኒ ኣብ ካርቱም ሓዱሽ ዙርያ ዝርርብ ከተእንግድ ምዃና ከም ዝሓበረት ሽንዋ ኣገንዚቡ። ዜና ብዝርዝር። ነቲ ብምኽንያት ደቡባዊ ምስሕሓብ ኣብ መንጎ ኤርትራን ኢትዮጵያን ንነዊሕ ዓመታት ዝጸንሐ ተጻብኦ ንምፍታሕ ብመንግስቲ ኢትዮጵያ ዝተወስደ ቀጺሉ ብኤርትራ ደገፍ ዝረኸበ ተበግሶ ብዝምልከት ኣፈናዊ ርክብ ንምግባር ልኡኽ ኤርትራ ኣብ ሰሙን እዚ ኣዲስ ኣበባ ከም ዝበጽሕ ኣፈኛ ሚኒስትር ጉዳያት ወጻኢ ኢትዮጵያ ከም ዝገለጸ ሮይተርስ ካብ ኣዲስ ኣበባ ሓቢሩ። ቀዳማይ ሚኒስተር ኢትዮጵያ ንዘቕረቦ ጻውዒት ውልቃዊ መላኺ ኢሳያስ ኣብ ዝሓለፈ ሰሙን ናብ ኣዲስ ኣበባ ልኡኽ ከም ዝሰድድ ብምግላጽ ኣወንታዊ ምላሽ ከም ዝሃበሉ ይፍለጥ። ምርመራ ናይቲ ቅድሚ ትማሊ ቀዳም ኣብ ኣዲስ ኣበባ ዝተኻየደ መጥቃዕቲ ቦምብ ብናይ ወጻኢ ክኢላታትን ዘበናዊ ጥበብ ፍሮንዚክን ክድገፍ ምዃኑ ማዕከናት ዜና ኢትዮጵያ ገሊጸን። ምጽንባር ናይ ወጻኢ ክኢላታትን ዘበናዊ መሳርሒታትን ፍሮንዚክን ዘድልየሉ ምኽንያት ነቲ ድሮ ዝካየድ ዘሎ ምርመራ ንምቅልጣፍን ደምዳሚ ውጽኢት ንምርካብን ምዃኑ እውን እቲ ሓበሬታ የረድእ። ብመሰረት እቲ ሓበሬታ ዛጊት በቲ መጥቃዕቲ ክልተ ሰባት ክሞቱ ከለዉ ብኸቢድ ዝቖሰሉ ሓያለ ግዳያት ኣብ ዝተፈላለዩ ሆስፒታላት እታ ሃገር ክንክን ይግበረሎም ከም ዘሎ ተፈሊጡ። ሕብረት ኣፍሪቃ ነቲ ቅድሚ ትማሊ ቀዳም ኣብ ኢትዮጵያን ዚምባብዌን ዝተኻየደ ናይ ቦምብ መጥቃዕትታት ብምኹናን መግለጺ ከም ዘውፅአ ዊትነስ ዝተባህለ ሓበሬታ ኣገንዚቡ። ኣቦ ወንበር ሕብረት ኣፍሪቃ ሙሳ ፋቂ መሓመድ ኣብ ኣዲስ ኣበባ ንጽገናዊ ለውጥታት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ንምድጋፍ ኣብ ዝወዓለ ሰላማዊ ሰልፊ መጥቃዕቲ ምክያዱ ከም ዘሰንበዶ ብምግላጽ ሕብረት ኣፍሪቃ ነቲ ናይ ጆሮ ስጉምቲ ብዘየማትእ መንገዲ ከም ዝኹንኖ ገሊጹ። ነቲ ኣብ ዚምባብዌ ንፕረዚደንት እታ ሃገር ንምቕታል ዝተኻየደ መጥቃዕቲ እውን ብተመሳሳሊ መንገዲ ኮኒንዎ። ሱዳን ነቶም ተጻባእቲ ወገናት ደቡብ ሱዳን ፕረዚደንት ሳልቫ ኪር ከምኡውን ተቃዋሚኡ ሪክ ማሻር ንምትዕራቕ ሎም ሶኒ ኣብ ካርቱም ሓድሽ ዙርያ ዝርርብ ከተእንግድ ምዃና ከም ዝሓበረት ኣገልግሎት ዜና ቻይና ሽንዋ ኣገንዚቦም። ብመሰረት ንመግለጺ ሚኒስትር ጉዳያት ወጻኢ ሱዳን ብምጥቃስ ካብ ካርቱም ዝተረኽበ ሓበሬታ ኣብቲ ናይ ሎም ርክብ ብቐዳምነት ዝትኮረሎም ጉዳያት እቶም ንምሕደራን ጸጥታን ዘርእዩ ህጹጻት ዛዕባታት እዮም። ካብኡ ቀጺሉ ዝዝረበሉ ድማ ኣብ መንጎ ሱዳንን ደቡብ ሱዳንን ክልተኣዊ ስምምዓት ብምክያድ ንቁጠባ ደቡብ ሱዳን ምብርባርን ምሕዳስን ክኸውን እዩ። ነቲ ንክልተ ሰሙን ክቕጽል ትጽቢት ዝግበረሉ ሰፊሕ ዝርርባት ፕረዚደንት ኡጋንዳ ዩዌሪ ሙሴቬኒ ክሳተፎ ምዃኑ እውን እቲ ዜና ይሕብር። ሱዳን ኣብ መግለጺኣ ነቲ ኣብ ደቡብ ሱዳን ዘሎ ቅልውላው ንምፍታሕ ንዝብገስ ዝኾነ ወገን ናይ ምድጋፍ ድልየት ከም ዘለዋ ደጊማ ምግላጻ ሽንዋ ይጠቅስ። ክልቲኦም ተቐናቐንቲ ደቡብ ሱዳን ድሕሪ 2016 ኣብ ዝሓለፈ ሰሙን ንመጀመርያ ግዜ ብመንጎኝነት ቀዳማይ ሚኒስተር ኢትዮጵያ ንፈለማ ግዜ ኣብ ኣዲስ ኣበባ ከም እተራኸቡ ይፍለጥ። ዝኸበርኩም ሰማዕትና ዜና ኣብዚ ይፍጸም። መደባት ድምፂ ኣሰና ብኢንተርነት እትከታተልዎ ክቡራት ተኸታተልቲ ድምፂ ኣሰና፣ ኣብ ርእሲ እዚ ኣሰና ዝብል ቻነል ኣሰና ኒውስ ዝበሃል ኣብ ዜናን እዋናዊ ጉዳያትን ዘተኮረ ሓድሽ ቻነል ከፊትና ከም ዘለና እናሓበርና፣ እዋናዊ ሓበሬታ ኣብ እዋኑ መታን ክትረኽቡ ሳብስክራይብ ክትገብሩ ብትሕትና ነዘኻኽረኩም። ባቡር ነቒላይ ሰላም ንኤረይ ናበለት ባላ ሰዓት ኣኺሉ ባቡር ነቒላይ።